እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ድምጺ ሰልፊ ናህዳ ኤርትራ ብሓልዮት ክፍሊ ዜና ሰልፊ ናህዳ ኤርትራ እናተዳለወ ሰሙናዊ ማለት ወትሪ ሓሙስ ኣብ መርበብ ሓበሬታ ኤሪ ናህዳ ዝቐርብ መደብ እዩ። እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ሰላም፣ ከመይ ቀኒኹም ክቡራት ሰማዕትና? እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ሎሚ ሓሙስ 27 ሓምለ 2017 እዩ። ዝኸበርኩም ሰማዕትና፣ ናይ ሎሚ ፈነወ ሬድዮና ኣብቲ ብዕለት 22 ቀዳም ሓምለ 2017 ኣብ ኣዲስ ኣበባ ክካየድ ዝወዓለ ብሰልፊ ናህዳ ኤርትራ ዝተዳለወ ብሓድነትና ንምድሓን ህዝብናን ሃገርናን ኣብ ትሕቲ ዝብል ክቡር ቴማ ዝተሰላሰለ ናይ መዛተዪ መድረኽ ወይ ሰሚናር ዘተኮረ እዩ ክኸውን ሽፋን ፈነወና። ዝኸበርኩም ሰማዕትና፣ ብናይ ሰሚናር ዜና ፍጻሜታት ሰልፊ ፈሊምና፣ ብምቕጻል ጸብጻባት ውዕሎ ሰሚናር 22 ሓምለ 2017 ብዝርዝር ክቐርበልኩም እዩ። ንመዛነዪ ኣካል ናይቲ ሰሚናር ካብ ዝነበሩ ውጽኢት ስነ ጥበብ ሓደ ግጥሚ ኣብ መደብና ኣካቲትና ኣለና። ዝኸበርኩም ሰማዕትና፣ ሰናይ ምክትታል ክኾነልኩም እንዳተመነና፣ ሕጂ ብቐጥታ ናብ ፈላማይ ትሕዝቶና ከምርሓኩም። ሰናይ ጻንሒት። ዜና ንጥፈታት ሰልፊ። ቀዳም 22 ሓምለ 2017 እቲ ብሓልዮት ሰልፊ ናህዳ ኤርትራ ዝተዳለወ ሃገራዊ መዛተዪ መድረኽ ሰሚናር ኣብ ትሕቲ ብሓድነትና ንድሕነት ህዝብናን ሃገርናን ዝብል እዋናዊ ቴማ ኣብ ርእሰ ከተማ ኣዲስ ኣበባ ንሓደ መዓልቲ ዝተፈላለዩ ሃገራዊ መዛተዪ ዛዕባታት ጉዳይ ሃገርና ኤርትራ ዝሰርዐ ሰሚናር ኣሰላሲሉ። ኣብ መኽፈቲ ሰሚናር ቃል ኣዳላዊት ሽማግሌ ሰሚናር ኣባል ፈጻሚት ቤት ጽሕፈት ሰልፊ ናህዳ ኤርትራ ሓው ዮኑስ ኢድሪስ ካብ ዘስምዖ መደረ፣ ኣብዚ ሰሚናር 22 ሓምለ ንኹሎም ሃገራዊ ዛዕባታት ማለት ህሉው ኩነታት ሃገርናን ህዝብናን፣ ኣተሃላልዋ እቲ ግበታዊ ስርዓት፣ ኩነታት ደንበ ተቓውሞ፣ በቲ ዕላማ ሰሚናር ዝድለ ዕዉት ትጽቢት ንምትግባር ኣበርክቶ ሓርበኛታት ኣቦታት ኣብ ሕሉፍ ቃልሲ እቲ ዘይመውት ራእያ ዝዓሰሎ መወከሲ ብምግባር ክሰላሰል መልእኽቱ ኣመሓላሊፉ። ብስነ ጥበባውያን ዝተዳለወ ንውዕለት ረዚን ታሪኽን ሕድርን ቀዳሞት ሓርበኛታት ዝምጥን ናይ ግጥምን ማሰን መሳጥን መሃርን ኣለዓዓልን ብዝኾነ ኣገባብ ድሕሪ ምቕራቡ ናብቲ ስሩዕ መደብ ሰሚናር ብመራሕቲ ኣኼባ ኣቦ ወንበር ሰልፊ ናህዳ ኤርትራ ሓው ዓብዱራሕማን ጣሃን ኣባል ፈጻሚት ቤት ጽሕፈት ሰልፊ ሓው ሑሴን ዓብዱልዋስዕን ቦታ ብምሓዝ ናብቲ ቀዳማይ ኣጀንዳ ብሓው ዶክተር መሓመድ ብርሃን ዝቐረበ ናይ ተራ ቃልሲ ኣብ ታሪኻዊ ገድላዊ ሓርበኛዊ ቃልሲ ናይ ኣርባዓታት ዘተኮረ መጽናዕታዊ ጽሑፍ እኹል ግዜ ብምሃብ ድሕሪ ምምይያጥ ቀጺሉ ብምክትል ኣቦ ወንበር ሰልፊ ናህዳ ኤርትራ ሓው መሓመድ ሳልሕ ሓጎስ ኣብ መንቀሊ ቃልሲ ሰልፊ ናህዳ ኤርትራ ፖለቲካዊ ራእያን ሃገራዊ ራእያን ብሰልፊ ተታሒዙ ዘሎ ዕላማ ሕቶ ብሄረ ጀበርቲ እምነትን ኣገዳስነቱን ኣብዚ ቃልሲ ዘተኮረ መሃሪ መጽናዕታዊ ድሕሪ ምቕራብ ተሳተፍቲ ሰሚናር ካብ ውልደት ክሳብ ሎሚ ኣመለኻኽታ ኣብ ልዕሊ ሰልፊ ዝነበሮ ብግሉጽ ኣቐሚጦም ኣብ ሃገራዊ ዕላማታት፣ ውድባዊ ዕላማታት፣ ሕቶ ብሄርን ብሄረ ጀበርትን ኣገባብ ቃልሲ መጻኢ ራእያታት ብዝምልከት ንዝቐረበሉ ሕቶታት ብግቡእ ምላሽ ሂብሎም። ቀጺሉ ኣብ ድሕሪ ቀትሪ ብሓው ዓብዱራሕማን ጣሃ ዝቐረበ ዛዕባ ናይ ፖለቲካዊ ኩነታት ዞባና ሓድሽ ምዕባሌታትን ንኤርትራ ኣብ ሓደገኛ ኩነታት ዘእቱ ናይ ቀረባ ግዜ ሓደጋ ዘንጽር ኣብ ቀይሕ ባሕሪ ዘሎ ተርእዮታት ጽልዋታትን ኣብ ደንበ ፍትሕን ኩነታት ብሰንኪ ግበታዊ ህግደፍ ኪንዮ ኣጋጢምና ምብትታንና ህዝቢ ሕጂ እውን ብዝለዓለ ደረጃ ጉዳዩ ልኡላውነት ሃገርና ኣብ ሓደጋ ይሳጣሕ ምህላውን ህዝብን ሃገርን ኤርትራ ክሳብ ክንደይ ኣብ ሓደጋ ከም ዘሎ ዝድህስስ መጽናዕታዊ ጽሑፍ ብተሳተፍቲ ሰሚናር ብዕምቀት ድሕሪ ምዝታይ ብኹልና ደለይቲ ፍትሒ ብኽፉት ዓይኒ ክረአ ዘለዎ ጉዳይ ምዃኑ ኣስሚሩሉ። ኣብ መወዳእታ ዝቐረበ ዛዕባ ብሓው ዮሃንስ ኣስመላሽ ኣቦ ወንበር SDLA ንዝቐረበ ኩነታት ደንበ ተቓውሞን ብድሆታትን መጻኢ ዕድላቱን ዝብል ገምጋማዊ መጽናዕቲ ብፍላይ ንኣተሃላልዋ ደንበ ተቓውሞ ኤርትራ ብንጹር ገላጽን ስእሊ ኣብሪሁ ነቲ ዝቐረበ ሰነድ ተዛተይቲ ሰሚናር ዝተሰማምዕሉ ምንባሩን ካብቲ ዝተገልጸ ጸገማት ንኽንወጽእ እቲ መፍትሒ ሕጂ እውን ናብ ሓባር ቃልሲ ምዃኑ ብምስማር ኣብ ነቲ ተሰኪምዎ ዘሎ ኩለመዳይ ጸገማት ብኸመይ ክወጽእ ህዝቢ ንምድሓን ቁሩብነቱ ከረጋግጽን ንዝብል ዝተኻየደ ዘተ ናይ ሓባር ርእይቶ ሒዙ ወጺኡ እዩ። ኣብ መዛዘሚ ሰሚናር ኣቦ ወንበር ሰልፊ ናህዳ ኤርትራ ሓው ዓብዱራሕማን ጣሃ ንኹሎም ነዚ ዕድመ ሰሚናር ተቐቢሎም ንምዕዋት ሃገራዊ ዘተ ኣብዚ ኣዳራሽ ዝተረኸቡ ውድባትን ካብ መዓስከራት ስደተኛታት ዝመጹ ናይ ፖለቲካ ንጡፋትን ውልቀ ሰባትን ብምምስጋን ነቶም ኣብዚ ዘይተረኸቡን ዘይከኣሉ እውን ኣብ ዝቕጽል ከምዚ ዓይነት መድረኻት ቀሪቦም ከበርክቱ ምምናዩ ሎሚ ብሰልፊ ናህዳ ኤርትራ ዝተዳለወ ተበግሶ ንምርኻብን ንምዝታይን ደለይቲ ፍትሒ ዝተኻየደ ብመሰረት ርእይቶታት ኣብዚ ሰሚናር ክበሃል ዝወዓለ እቲ ተበግሶ ብውልቅን ብሓባርን ናይ ውድባት ብምቕጻሉን እቲ ኣብ ጽቡቕ ኩነታት በጺሑ ዘሎ ኩነታት ሃገራዊ ባይቶ ኣብ ሓጺር እዋን ኣብ ቦትኡ መሊስና በዚ ድማ እቲ ውጽኢት ቃልሲ ደለይቲ ፍትሒ ብምብራኽ ናብቲ ንደልዮ ዓወት ከሰጉመናን ወጽዓናን ወጽዓ ህዝብናን ኣብ ዝሓጸረ እዋን ክንቀርፍ ከም ዝቀላጥፈና እምነቱ ገሊጹ። ፈጻሚት ቤት ጽሕፈት ሰልፊ ናህዳ ኤርትራ ሳልሳይ ስሩዕ ኣኼብኡ ሎሚ 24 ሓምለ ብወግዒ ከፊትዎ። ሳልሳይ ስሩዕ ኣኼባ ፈጻሚት ቤት ጽሕፈት ሰልፊ ናህዳ ኤርትራ ኣባላት ፈጻሚ ቤት ጽሕፈት ሰልፊ ኣብ ዝተረኸቡሉ ዕለት 24 ሓምለ 2017 ዓመተ ምህረት ብኣቦ ወንበር ሰልፊ ናህዳ ኤርትራ ሓው ዓብዱራሕማን ጣሃ ብወግዒ ተኸፊቱ። ኣብቲ ስነ ስርዓት መኽፈቲ ንዝቕጽል መዓልታት ንኽዝተዩሎም ዝቐረቡ ኣጀንዳታት ፈጻሚ ቤት ጽሕፈት ሰልፊ ኣጠቓላሊ ኣብ ህሉው ኩነታት ሃገርና ኣብ ውሽጢ ሃገር ዘሎ ህዝብና ዕለታዊ ዘሕልፎም ዘሎ ከበድቲ ተጽዕኖታት ምልክን ቁጠባውን ማሕበራውን ጸጥታውን ካብ ዕለት ናብ ዕለት እናመረረ ይኸይድ ምህላውን ኣስካሕካሒ ጅምላዊ ህልቂት ፈታኒ ተረኽቦታት ዋሕዚ ምስዳድ መናእሰያት ቀጻሊ ተጻብኦ መሰናኽላት ግበታዊ ስርዓት ህግደፍን ከምኡ እውን ንተስፋ ኣልቦነት ጭካንን ኣዕናዊ ፖለቲካዊ መስርሕን ተወላዋልን ኣደናጋርን መርገጺታት ጸረ ሰላምን ምሕብሓብን ምውፋር ፈጠርቲ ራዕድን ጥራይ ዘይኮነ ነዚ ሓድሽ ተረኽቦታት ናይ ገማግም ቀይሕ ባሕሪ ዲፕሎማስያዊ ተነጽሎን ጥፍሽናን ግህሰታት ሰብኣውን ዲሞክራስያውን መሰላት ካልኦት ዛዕባታት ህሉው ኩነታት ስርዓት ህግደፍ ኣመልኪቶም ከም ዝዘተዩ ኣነጺሩ። ዕምሪ ገባቲ ስርዓት ህግደፍ ብምሕጻር ድሕነትን ቀጻልነትን ህዝብን ሃገርን ንምውሓስን ፍትሒ ንምርግጋጽን ልዕልና ሕጊ ንምንጋስን ዲሞክራስያዊ ለውጢ ንምቅልጣፍ ውደባውን ሃገራውን ዕማማት ብምስኣል ንህጹጽ ትግባርኦም ኣብ ዝቕጽል መዓልታት ክዝቲ ምዃኑ ብምንጻር ብተወሳኺ ኣባላት ፈጻሚ ቤት ጽሕፈት ኣብ ንህሉው ንጥፈታት ደንበታት ተቃውሞ ሰልፍን ጸብጻባትን ኣብያተ ጽሕፈትን ፈጻሚትን ጨናፍራቱን ህሉው ኩነታት ኤርትራዊ ዲሞክራስያዊ ኪዳንን ኤርትራዊ ሃገራዊ ባይቶ ዲሞክራስያዊ ለውጥን ብዕምቀት ከም ዝተሃሰሱ ዝመጸና ሓበሬታ ወሲኹ ኣረዲኡ። ብሰልፊ ናህዳ ኤርትራ ዝተጸውዐ ሰሚናር ኣብ ኣዲስ ኣበባ ኢትዮጵያ ተቓኒዑ። ሰልፊ ናህዳ ኤርትራ ኣብ ህሉው ፖለቲካዊ ኩነታት ኤርትራ ሳዕቤኑን መፍትሒኡን ንምዝርራብ ዘዳለዎ ሰሚናር ብርክት ዝበሉ ኣባላት እቲ ሰልፊ ኣመራርሓን ካድራትን ዝተፈላለዩ ፖለቲካዊ ሓይልታት ካብ ኤርትራውያን ስደተኛታት ካልኦት ውልቀ ግዱሳትን ኣብ ዝተረኸቡሉ ብዕለት 22 ሓምለ 2017 ኣብ ኣዲስ ኣበባ ኢትዮጵያ ብምዉቕ ናይ እንካን ሃባን ኣገባብ ከም ዝተሰላሰለ ብኣካል ዝተሳተፉ ምንጪ ድምፂ ሰላምን ዲሞክራስን ኤርትራ ሓቢሮም። እቲ ሰሚናር ታሪኻዊ ኣመጻጽኣ ኤርትራዊ ሃገራውነት፣ ተበራረይቲ ግዳማውያን ገዛእቲ ዝፈጸምዎ ግፍዕን ህዝቢ ኤርትራ ዘርእዮ ጽንዓትን መኸተን፣ ህሉው ፖለቲካዊ ኩነታት ኤርትራን ጠንቁን ሳዕቤናቱን፣ ከመይነት ኣመለኻኽታ ዛዕባ ብሄረ ጀበርቲ፣ ኣተሃላልዋ ደንበ ተቃውሞን ብድሆታትን መጻኢ ዕድላቱን ንዝብል ኣርእስቲ ኣብ ዝብሉ ዛዕባታት ከም ዝተዛተዩ ገሊጾም። ተሳተፍቲ ሰሚናር ዝበዝሑ መናእሰያት ከም ዝነበሩ፣ እቲ ዝቐረበ ዛዕባ ብሕቶን መልስን ዝሃብተመ ምንባሩን፣ ብፍላይ ኣብ ኣርባዓታት ዝነበረ ፖለቲካዊ ምንቅስቓስ ሓደ ካብቲ ናይ መድረኽ ውሩያት ተዋሳእቲ ካብ ዝነበሩ ቀዳማይ ስዉእ ሸኽ ዓብዱልቃድር ከቢረ ውዕለታቱን ዝተዘከረሉ ምንባሩ ኣረጊጾም። ኣቦ ወንበር ሰልፊ ናህዳ ኤርትራ ሓው ዓብዱራሕማን ጣሃ ተሳተፍቲ ሰሚናር ንዘቕርብሉ ዝነበሩ ካብ ኣተሓሕዛ ዛዕባ ወጻኢ ክኸዱ ዝደናደኑ ርእይቶታት ብትኹረት ኣብ ምክትታል፣ ኣብ ምእላይ፣ ኣብ ምምራሕን መድረኽ ብዝነበሮ ብቕዓት ሰሚናር ብልኡም ኣገባብ ጀሚሩ ከም እንውድእ ፍሉይ ግደ ከም ዝነበሮ ቅኑዕ ተበግሶ ኣብነታዊ ናይ ምምሃር መድረኽ ምንባሩ ኣፍሊጦም። ዝኸበርኩም ሰማዕትና፣ ሓፈሻዊ ናይ ዜና ፈነወና ኣብዚ ተዛዚሙ ኣሎ። ምስ ዝስዕቡ መደባትና ሰናይ ምክትታል። ኣለኹም ዶ እቱም ደቂ ሕድሪ፣ ደቂ ስቡሕ መሬት፣ ደቂ ዛግራት ባሕሪ? ኣለኹም ዶ እቱም ሰብ ከበሳ፣ ደቂ ደንከል ሰንሒት መታሕት ምስ ቆላ? ኣለኹም ዶ እቱም ፍትሒ ዝዕጥቆም፣ ቅኑዕ መስመር ሓድነት ዝናሮም? ኣለኹም ዶ እቱም ጥፍሒ ወርቂ፣ መቖምያ ህላወ ዘንጊ በትሪ ሓቂ? እንሀለ ፍትሒ ምስልኹም፣ እንሀለ ፍቕሪ ይንበብ ኣብ ገጽኩም። ኣቤት ክትውደሱ፣ ኣቤት ክትናፈቑ፣ ኣቤት ትፍተዉ፣ ኣቤት ክትጽብቑ። ነዊሕ ተሃንጢና ነዛ ክንርእየኩም፣ ሕልምና ሰሚሩ ደበኽ ኢልና ናባኹም። እንሆ ተራኺብና ፊት ንፊት ኣብ ቅርዓት፣ እሂን ምሂን ክንብል ብቋንቋ ሓርነት። ሕጂ ግርም፣ ሕጂ ግርም ኮነ ሕራይ፣ ሕጂ ስኒት ኮነ ሕጂ ሊላይ፣ ኣብ ዙርያ ደንበና በሪቓ እዛ ጸሓይ። ግና ኣለዉና ኣብ ባዶ ዘጣቕዑ፣ ብደዎም ከለዉ ብርኮም ዝተዘርዑ፣ ገለ እስከ ክንብሎም ሓዙ በሉ። ኮቦሮ፣ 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 ኮቦሮ። ኣካ ረኣናዮም ዞም ዓያሹ፣ ሓቂ ጎስዮም ናብ ሓሶት ዝገሹ። በዓል ጢና ሚና ሽሉም ሁሉ፣ ደቆም እንዳተሓርዶ ዝድብሉ። ደቆም እንዳተሓርዶ ዝድብሉ፣ በዓል ሽሉም ሁሉ። ገርዓትና ገና ኣላ ናበሉ በሲላ፣ በርበረ ኣትይዋ ጠስሚ ተገይሩላ። መኣዲ ተበልካስ ኣብ ቀዳድ ሸሓኒ፣ መርዘን መጺኣቶም ኮይኑ፣ ኮይኑ፣ ብልሕቲት ፈውሱኒ። ኣካ ረኣናየን ዘን በዓል ኮሶሮ፣ ኣብ ውራይ ናይ ሰይጣን ዝሃርማ ኮቦሮ። ንሱ ንሕና ንበሃል ስምና፣ ወዮ ጭርሖኦም ባሊቃ ኮይና፣ ዘመን ኣርኪብዎም ኣራብሽቶ ኣለና። ኣራብሽቶ፣ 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 ኣራብሽቶ ኣለና። ኣካ ረኣናዮም ዞም ዓያሹ፣ ሓቂ ጎስዮም ናብ ሓሶት ዝገሹ። በዓል ጢና ሚና ሽሉም ሁሉ፣ ደቆም እንዳተሓርዶ ዝድብሉ። ደቆም እንዳተሓርዶ ዝድብሉ፣ በዓል ሽሉም ሁሉ። ገርዓትና ገና ኣላ ናበሉ በሲላ፣ በርበረ ኣትይዋ ጠስሚ ተገይሩላ። መኣዲ ተበልካስ ኣብ ቀዳድ ሸሓኒ፣ መርዘን መጺኣቶም ኮይኑ፣ ኮይኑ፣ ብልሕቲት ፈውሱኒ። ኣካ ረኣናየን ዘን በዓል ኮሶሮ፣ ኣብ ውራይ ናይ ሰይጣን ዝሃርማ ኮቦሮ። ንሱ ንሕና ንበሃል ስምና፣ ወዮ ጭርሖኦም ባሊቃ ኮይና፣ ዘመን ኣርኪብዎም ኣራብሽቶ ኣለና። ኣራብሽቶ፣ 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 ኣራብሽቶ ኣለና። መርሲ መርሲ እንዳብልዖም ዘይብሎም ሕቶ፣ ራኢ መጻኢኦም ዘይብሉ ዝጥምቶ፣ ሓሳቦም ጭልፋ ርእሶም ፊሶ፣ ንሶም ሕሙማት መራሒኦም ማቶ፣ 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 በዓል ዘራጊቶ። ሎምስ ተፈላሊና ኣብ ቦስቶኹም ሓዙ፣ በዓል ዛንጡይ ማንጡይ ምሳና ከይትጉዝጎዙ፣ ጭርሖኹም ጸንቂቓ መልሓስኩም ኣብያ፣ ወዮ ሞትሲ መጽያትኩም እናረኣናያ። ኣራብሽቶ ማቶ ማቶ፣ ኣራብሽቶ ማቶ ማቶ፣ በዓል ኮንቶ ዘራጊቶ። ኣራብሽቶ ማቶ ማቶ። መርሲ መርሲ እንዳብልዖም ዘይብሎም ሕቶ፣ ራኢ መጻኢኦም ዘይብሉ ዝጥምቶ፣ ሓሳቦም ጭልፋ ርእሶም ፊስቶ፣ ንሶም ሕሙማት መራሒኦም ማቶ። ማቶ፣ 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 በዓል ዘራጊቶ። ሎምስ ተፈላሊና ኣብ ቦስቶኹም ሓዙ፣ በዓል ዛንጡይ ማንጡይ ምሳና ከይትጉዝጎዙ። ጭርሖኹም ጸንቂቓ፣ መልሓስኩም ኣብያ፣ ወዮ ሞትሲ መጽያትኩም እናረኣናያ። ኣራብሽቶ፣ ማቶ፣ ማቶ፣ ኣራብሽቶ፣ ማቶ፣ ማቶ፣ በዓል ኮንቶ ዘራጊቶ። ኣራብሽቶ፣ ማቶ፣ ማቶ። ቅርጺ ቅርጺ እንዳብልዖም ዘይብሎም ሕቶ፣ ራኢ መጻኢኦም ዘይብሉ ዝጥምቶ፣ ሓሳቦም ጭልፋ ርእሶም ፊስቶ፣ ንሶም ሕሙማት መራሒኦም ማቶ። ማቶ፣ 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 በዓል ዘራጊቶ። ሎምስ ተፈላሊና ኣብ ቦስቶኹም ሓዙ፣ በዓል ዛንጡይ ማንጡይ ምሳና ከይትጉዝጎዙ። ጭርሖኹም ጸንቂቓ፣ መልሓስኩም ኣብያ፣ ወዮ ሞትሲ መጽያትኩም እናረኣናያ። ኣራብሽቶ፣ ማቶ፣ ማቶ፣ ኣራብሽቶ፣ ማቶ፣ ማቶ፣ በዓል ኮንቶ ዘራጊቶ። ኣራብሽቶ፣ ማቶ፣ ማቶ። እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ዜናዊ ጸብጻብ ሰሚናር 22 ሓምለ 2017። ብምኽንያት ዝኽሪ መበል 68 ዓመት ዕለተ መስዋእቲ ፈላሚ ሃገራዊ መስዋእትን ኣቦ ሰማእታት ኤርትራን ዝኾነ ሓርበኛ ኣቦና ሸኽ ዓብደልቃድር ከቢረ ብሰልፊ ናህዳ ኤርትራ ዝተወደበ ሰሚናር ብሓድነትና ንድሕነት ህዝብናን ሃገርናን ኣብ ትሕቲ ዝብል ቴማ ብቐዳም 22 ሓምለ 2017 ኣብ ርእሲ ከተማ ኢትዮጵያ ኣዲስ ኣበባ ኣብ ዙርያ ረዚን ዝኽርን ክብርን ሸኽ ዓብደልቃድር ከቢረን ህሉው ኩነታት ህዝብን ሃገርን ማእኸል ዝገበሩ ብዝተፈላለዩ ንጥፈታት ደሚቑን ብውዕዉዕ ኣገባብ ተኻይዱን። እዚ ንሓደ ሙሉእ መዓልቲ ዝተወጠነ መደብ ዝኽርን መዛተይ መድረኽን ዝተፈላለዩ ኣካላት ማለት ኣባላት ፖለቲካውያን ሓይልታት፣ ስደተኛታት ነበርቲ ከተማ ኣዲስ ኣበባን መዓስከራት መዕቆብ ስደተኛታትን፣ ስድራ ቤት ሸኽ ዓብደልቃድር ከቢረን፣ ስነ ጥበበኛታትን መንእሰያትን ደቂ ኣንስትዮን ኤርትራ ዝተሳተፍዎን ኣብ ጉዳያት ህዝብን ሃገርን ዝዝትዩ ዛዕባታት ዝተመርሐን ነጻ መድረኽ ሕቶታት፣ ርእይቶታትን ለበዋታትን ዘሰላሰለ ብስነ ጥበባዊ ፍርያት ዝማዕረገን ነይሩ። እዚ ከም መተኣኻኸቢ፣ መዛተዪ፣ መላለይን መቀራረብን ኮይኑ ዝግለጽ ዕዉት ዕለት ዝርዝራዊ ፍጻመታትን ዘተኣናገደ ሰሚናር ኣብ ሰዓታት ረፋድ ቅድሚ ቀትሪ ብቁርኣንን ዝኽሪ ሰማእታት ኤርትራን ድሕሪ ምኽፋቱ ቃል ኣሰናዳኢ ሽማግለ ዝኽሪ ከቢረ 2017 ብኣባል ፈጻሚ ኣካልን ሓላፊ ክፍሊ ዜናን ሰልፊ ናህዳ ኤርትራ ሓው ዮኑስ እድሪስ ቀሪቡ። ሓው ዮኑስ ኣብ ዝሃቦ ቃል፣ ኤርትራና ሕግን ስርዓትን ባህላዊ ማሕበራውን ክብርታትን ህዝብና ዝረመሰ ፖለቲካዊ ስልጣን ጨቢጡ ኩሎም መሰላትን ክብርታትን ጸጋታትን ወዘተ ዝቐተለ ገባቲ ስርዓት ህግደፍ ኣብ ልዕሌና ኣውሪድዎ ዘሎ ኩሉንትናዊ ቅልውላዋት መዳርግትን መግለጽን ዘይብሉ ምዃኑ ጠቒሱ፣ ነቲ ደመኛና ዝኾነ ገባትን ፋሽስታውን ስርዓት ህግደፍ ኣሊና ድሕነትን ቀጻልነትን ህዝብናን ሃገርናን ንምርግጋጽ እነካይዶ ዘለና ሱር ነቀል ናይ ተቓውሞ ቃልስታት ዛጊት ናብ ዝተበገሰሉ ዕላማታት ክበቅዕ ዘየኽኣሎ ቀንዲ ወይ ብቐዳምነት ዝግለጽ ሽግራትና ጉድለት ፖለቲካዊ ንቕሓትን ስጡም ቀጻልነቱ ዘውሓሰ ዲሞክራሲያዊ ኣረኣእያታት ዝሰነቐ ናብ ሱር በተኽ ለውጥታት ዘሳጉመና ሃገራዊ ናይ ቃልሲ ወነታት ክንላበስ ዘይምኽኣልና እዩ። ናይዚ ጭቡጥ መርኣይኡ ድማ ብዝሒ ውድባትን ሕድሕዳዊ ምትፍናንን ክጥቀስ ይከኣል እዩ ድሕሪ ምባል፣ ሰልፊ ናህዳ ኤርትራ ብመንጽር ስርዓት ህግደፍ ታሪኽ ሓርበኛዊ ተጋድሎታት ህዝቢ ኤርትራ ኣብ ምህሳስን ጠቕሊልካ ኣብ ምጥፍኡን ዘካይዶ ኣነዋሪ ተግባራት ታሪኽ ህዝቢ ኤርትራ ንምሕዳስን ንምዕቃብን ብዕቱብ ዝዓየሉን ዝቃለሰሉን ሓደ ካብቶም ዘይስገሩ ዕላማታቱ ከም ዝኾነን ናይዚ ጭቡጥ ምስክርነቱ ድማ ብደረጃታት ማእከላይ ቤት ጽሕፈት ሰልፍን ኣብ ኩሉ ኩርናዓት ዓለም ዝርከባ ጨናፍራቱን ኣቢሉ ዓመታዊ ዘሰላስሎ ኩሎም ተቓለስቲ ጥርናፈታትን ውልቀ ግዱሳት ዜጋታትን ተደናገጽቲ ህዝቢ ኤርትራ ዝኾኑ ወጻእተኛታትን ወዘተ ዘካተተ ሰፊሕ ሱታፈታትን ንጥፈታትን ዝካየደሉ ዝኽሪ ከቢረ ተጠቃሲ እዩ። ናይ ሎሚ ዘበን ዝኽሪ ከቢረ ካብቲ ዓመታዊ ዝነጣጠፍ ልሙድ ዝኽራዊ ጽምብላዊ መደባት ፍልይ ብዝበለ ህሞት ኣብ ህሉው ኩነታት ህዝብን ሃገርን፣ ህሉው ኩነታት ደንበ ተቓውሞ ኤርትራን፣ ዞባዊ ኩነታትን መጻኢ ዕድላትናን ሰረት ገይሩ ብክፉትን ግሉጽን ሃገራዊ መንፈስ መዛተይ ባይታ ኮይኑ ክዳሎ ሰልፍና ነዚ ተበግሶ እዚ ክወስድ እንከሎ፣ ሃገራዊ ሓድነትና ብምፍታሽ ደረጃ ምትእምማን ንምብራኽን ጥራይ ዘይኮነስ፣ ውሽጣዊ ጸገማትና ንምፍዋስ ድልውነትና ብምዕዛዝ፣ ነቶም ካብ ቀንዲ ጉዳይና ዘመሳስቱናን ንምድኻምናን ምብታንናን ዝዓለሙ ውዲታዊ ወፍርታት ናይ ሓባር ጸላኢና ግበታዊ ስርዓት ህግደፍ ብምምካን፣ ሓባራዊ ቀጻልነትናን ነቲ ኣብ ደውታ ዝርከብ ጽላል ኩልና ዝኾነ ኤርትራዊ ሃገራዊ ባይቶ ንዲሞክራሲያዊ ለውጢ ኣበራቢርናን ብሓባርን ብሓድነትን ናብ ካልኣይ ሃገራዊ ጉባኤ ክነሳልዮ ወሳኒ ቅርርባትን ንቕድሚት ዘጠመቱና ኣንፈታትን ንምጭባጥ ሓጋዚ እዩ ካብ ዝብል ልባውን ሕውነታውን ሕሳባትን ግቡእን ህዝባውን ሃገራውን ሓላፍነታት መንቀሊ ገይሩ እዩ። ሓው ዮኑስ ኣብ መወዳእታ ቃሉ፣ ዝተሰከምናዮ ሕድሪ ሰማእታትናን ሓላፍነታትናን ንኽንዋጻእ ብሓላፍነታዊ መንገዲ ልዝባትና ክንዕሙቕን ኣብ ኣሰር ሓርበኛታትን ዕዉታትን ኣቦታትናን የሕዋትናን ኣሲርና ዕዉትን መዛንን መዛተይ መድረኽ ክንገብሮ ዘለና ዘይስገር ልባዊ ምንዮታትን ትጽቢታትን ብኣጽንኦት ንገልጽ ብምባል ቃሉ ዛዚሙ። ብመሰረት ዝተታሕዘ ሰሌዳ ዛዕባታት ነቲ ሴሚናር ዝመርሕ ኣዛታዪ ኣቦ ወንበር ሰልፊ ናህዳ ኤርትራ ሓው ዓብድራሕማን ጣሃ ኑር፣ ከምኡውን ኣባል ፈጻሚ ኣካልን ኣቦ ወንበር ጨንፈር ኣውስትራልያን ሓው ሑሴን ዓብዱልዋስዕ ግቡእ ቦትኦም ድሕሪ ምሓዞም፣ ብኣባል ፈጻሚ ኣካልን ሓላፊ ወጻኢ ዝምድናታትን ሰልፊ ናህዳ ኤርትራ ሓው ዶክተር መሓመድ ብርሃን፣ ካብ ተራ ቃልሲ ኤርትራውያን ኣብ ኣርባዓታት ምስሊ ቀዳማይ ስዉእ ኤርትራ ከቢረ ኣብ ትሕቲ ዝብል ኣርእስቲ ንታሪኻዊ ተጋድሎ ሸኽ ዓብደልቃድር ከቢረን ኣብ ኣርባዓታት ዝነበረ ውዕዉዕ ቃልሲ ዝድህስስ እዩ ስዒቡ። ዶክተር መሓመድ ብርሃን ኣብ ዘቕረቦ ጽሑፍ ንኣዳለውቲ መደብ መሪሕነትን ኣባላትን ሰልፊ ናህዳ ኤርትራ ምስጋና ድሕሪ ምቕራቡ፣ ኣብዚ ታሪኽ ዝመልኦ ኣጋጣሚ መዓልቲ መስዋእቲ ሸኽ ዓብደልቃድር ከቢረ ንምዝካርን ተረኺበ ኣብ ቅድሚ ስድራ ቤቱን ደቁን ደው ኢለ ቃለይ ከስምዕ ዕድል ምርካበይ ንረቢ ምስጋና ይብጻሓዮ። እዚ እንዝክሮ ዘለና ቀዳማይ መዓልቲ መዘኻኸሪ፣ ካልኣይ መዓልቲ ዝኽሪ እዩ። እቲ መዘኻኸሪ ንዓና ንኤርትራውያን ዝምልከት ኮይኑ፣ ኣሰር ኣብነት ናይቲ ጅግና መስዋእቲ ዘንጸባርቕ፣ ብፖለቲካዊ ትሕዝትኡ ኸኣ ናጽነት፣ ፍትሒ፣ ዲሞክራሲ ኣብ ኤርትራ ክሰፍን ዝገብሮ መዳርግቲ ዘይትረኽቦ መስዋእቲ ዝሓትት ከቢድ ቃልሲ ምዝካርን ምዝኽኻርን እዩ። ሸኽ ዓብደልቃድር ከቢረ ብህይወቱ፣ ንብረቱን ከምኡውን ሳዕቤን መስዋእቱ፣ ሕሰምን መከራን ስድራ ቤቱ ነዛ ንኹልና ትብጽሓና ሃገር ከቢድ ዋጋ ከፊሉ ሓሊፉ እዩ። ካብዚ ተረድኦ ብምብጋስ ንሃገርና ዲሞክራስን ፍትሕን ክኽፈሎ ዘለዎ ከቢድ መስዋእቲ ክንከፍል ከም ዘለና እዚ መበል 68 ዓመት ዝኽሪ መስዋእቲ የዘኻኽረናን ኣሰሩ ክንክተል ድማ ይድርኸና። ምኽንያቱ ዲሞክራስን ፍትሕን ከም ዝብላዕን ዝስተን ሃላኺ ኮይኑ ዘይኮነስ፣ መሰረት ሰላምን ጸጋን መጻኢ ትዕድልታትን ስለ ዝኾነ እዩ ድሕሪ ምባል፣ ሎሚ ንስለ ፍትሕን ዲሞክራስን እነካይዶ ዘለና ጸረ ህግደፋዊ ቃልሲ ምስቲ ኣብ ኣርባዓታት ኣቦታትና ዘካየድዎ ቃልሲ ብምንጽጻር ዝነበሩ ብልጫታትን ካብ ቃልሲ ኣርባዓታት እንወስዶ ኣርባሒ ተመክሮን እንታይ ይመስል? ርእይቶታትናን ኣፍልጦናን ክነፍስስ ብምባል ተሳተፍቲ ክመያየጥሉ ናብ ገዛ ወሪዱ። ሰፊሕን መሃርን ዝኾነ ሓሳባትን ርእይቶታትን እውን ወሪዶም። ቃልሲ ኣርባዓታትን ሎምን ብምንጽጻር ድማ ታሪኻዊ ዳህሳስን ኣራሚ ሓሳባትን ተሰላሲሎምን። ዝቐጸለ መደብ ንመንቀሊ ዕላማ ቃልስን ፖለቲካዊ ቻርተርን ወይ ሃገራዊ ህዝባዊ ውድባዊ ራእይታት ዝድህስስ ከም መላለዪ ምስ ሰልፊ ናህዳ ኤርትራን ኣብ ልዕሊ ሰልፊ ናህዳ ኤርትራ ዘሎ ካብ ዝተፈላለዩ ምንጭታት ዝዝረቡ ጠቀንቲ ዘመተታትን ካልኦት ጉጉያት ተረድኦታትን ንምእራም ዝዓለመ ኣብ ትሕቲ ጉዕዞታት ሰልፊ ናህዳ ኤርትራ ዝብል ኣርእስቲ ብምክትል ኣቦ ወንበር ሰልፊ ናህዳ ኤርትራ ሓው መሓመድ ሳልሕ ሓጎስ ቀሪቡ። ሓው መሓመድ ሳልሕ ኣብ ዝርዝራዊ መግለጺታቱ ሰልፊ ናህዳ ኤርትራ ካብ ድርብ ወጽዓታት ነቒሉ ወጽዓታት ንምእላይ ሕጋውነት፣ ፍትሓውነት፣ ማዕርነት፣ ኮታ ዲሞክራሲያዊ ስነ ሓሳባትን መስርሓትን ህያው ዝገብር ሃገራዊ መንግስቲ ኣብ ኤርትራ ክውን ንክኸውን ዝቖመን ሰፊሕን ቅቡልን ዝኾነ ህዝባዊ ሃገራዊ ራእያታት ዘማእከልዎ መቖምያታት ዘለዎ ምዃኑን ካብዚ ተበጊሱ ድማ ናይ ተቓውሞ ቃልስታት ኤርትራውያን ዕዉት ንክኾኑ ዘይስገሩን መዘንቲ ስርሓትን ኣበርክቶታትን እናገበረ ዝጸንሐን ንቐጻሊ ኣብ ጉዕዞታት ቃልሲ ድማ ክሳብ ምሉእ ራህዋን ሓርነታትን ህዝቢ ኤርትራ ዝረጋገጽ ክንዲ ዝከኣሎ ውድባውን ህዝባውን ኣበርክቶታቱ እናሐየለ ናብ ሸቶታቱ ዝምርሽ ሰልፊ ምዃኑ ገላጺ ብዝኾነ መንገዲ ናብ ተሳተፍቲ ኣቕሪቡ። ቀጺሉ ኣብ መግለጺታቱ ሕቶታት ርእይቶታት ንምቕባልን ምላሻት ንምሃብን ሕቶታትን ርእይቶታትን ለበዋታትን ተሳተፍቲ እዩ ስዒቡ። ካብ ተሳተፍቲ ሚዛን ዘለዎምን ኣገደስቲ ሕቶታት ዝቐረቡ ኮይኖም ብመሪሕነታት ሰልፊ ኣብ ህሉው ጭብጥታትን ግብራዊ ምንቅስቓሳትን ዝተመርኮሱ ንጹርን ኣዕጋብን ምላሻት ተዋሂቡ እዩ። ገለ ካብቶም ዝቐረቡ ሕቶታት ኣብ ምኽንያት መንቀሊ ቃልሲ ሰልፊ ናህዳ ኤርትራ፣ ሰልፊ ናህዳ ኤርትራ ብሄራዊ ቃልሲ ድዩ ዝመርሕ ወይስ ሃይማኖታዊ ፖለቲካ እዩ ዘሰላስል? ናይ ብሄር መቖምያታት ወይ መለክዒታት ብህዝቢ ጀበርቲ ብኸመይ ይግለጽ? ሰልፊ ናህዳ ኤርትራ ህግደፍ ንምእላይ እንታይ ዓይነት ኣገባብ ቃልሲ እዩ ዝኽተል? ሰልፊ ናህዳ ኤርትራ ኣወዳድብኡ ብምንታይ ዝቖመ እዩ? ዝብሉ ኮይኖም ዝስዕቡ ምላሻት ድማ ተዋሂቦም። ሰልፊ ናህዳ ኤርትራ ብመትከልን እምነትን ዘቃልሶ ዕላማታት ኣብ ልዕሊ ህዝቢ ጀበርቲ ዝወረደ ድርብ ወጽዓ ኮይኑ፣ ኤርትራውያን ጀበርቲ ኣብ ጉዳይ ሃገሮም ዕዙዝ ታሪኽን ኣበርክቶን ዘለዎም ክንሶም፣ ካብ መንነቶም ጀሚርካ ክሳብ ሃገራዊ ኣበርክቶኦም ብስርዓት ህግደፍ ዝተጠልሙ እዮም። በቲ ሓደ ገጽ ድማ ከም ኩሎም ህዝብታት ኤርትራ ሓባራዊ ህሉው ወጽዓታትን ባርነታዊ ጭቆናን ዝተጻዕኑ እዮም። በዚ ድማ ኣብ ልዕሊ ሓፋሽ ህዝቢ ጀበርቲ ድርብ ወጽዓ ከም ዘሎ ንኣምንን ወጽዓታትና ክፍለጥ ኣርጊጽና ንደልን ንቃለሰሉን ኣለናን። ሰልፊ ናህዳ ኤርትራ ብቐዳምነት ጸላኢ ህዝቢ ኤርትራ ስርዓት ህግደፍ ምዃኑን ክእለ ከም ዝግብኦን ይኣምን። ቅድሚ ሕቶ መንነት ድማ ህላወ ህዝቢ ኤርትራን ሃገረ ኤርትራን የቐድምን ህዝባውን ሃገራውን ቃልሲ የካይድ። ሕቶ መንነት ግድን ክምለስን ክረጋገጽን ዘለዎ ኮይኑ፣ ኣብ ሃገርና ህዝባውን ፍትሓውን መንግስቲ ተሃኒጹ ኣብ ህዝባዊ መጋባእያታት ብሕጋውን መሰላውን ክብርታትን ክረጋገጽ እውን ዘይሕለፍን ዘይስገርን ነጥቢ እዩ። ንመለክዒታት ብሄር ዝምልከት ብዙሓት መለክዒታትን መግለጽታትን ክወሃብ ዝከኣል እኳ እንተኾነ፣ ብዓቢኡ ኣብ ሃገርና ዘለዉ ህዝብታት ስርዓት ህግደፍ ንህዝቢ ከይተወከሰን ከየላዘበን ባዕሉ ንባዕሉ ሓላፍነታዊ ኣገባብ ብምጥሓስ ብሄራትን ኣስማትን ዝጠመቐ ምስ ምዃኑ ቅቡል ኣይኮነን። ህዝቢ ጀበርቲ ቅድሚ ኣማኢት ዓመታት ብጀበርቲ ይጽዋዕ ነይሩ። ትግርኛ ቅድሚ ኣማኢት ዓመታት ኣጋእዝያን ዝብል ስያመ እምበር ትግርኛ ዝብል ኣይነበረን። ወዘተ። ኣብቶም ካልኦት ህዝብታት ኤርትራ ታሪኽ እንተተወኪስና ተመሳሳሊ ነገራት ኣለዉ። ንህዝቢ ጀበርቲ መንነቱን ክብሩን ቀንጢጥካ ትግርኛ ኢኻ ኢልካ ምስግዳድ ንባዕሉ ኣድማሳዊ መሰል ምጥሓስ እዩ። ሰልፊ ናህዳ ኤርትራ ፖለቲካዊ ቻርተሩን ሕገ ህንጽኡን ኣነጺሩ ኣስፊርዎ ዘሎ ራእይታትን መቖምያታቱን ምስ እንውከስ ሃገራዊ ሓይሊ ምዃኑን ስርዓት ህግደፍ ንምእላይ ድማ ብኹሎም ጥበባት ቃልሲ ዝኣምንን ዝጥቀምን እዩ። ሰልፊ ናህዳ ኤርትራ ሃይማኖታዊ ፖለቲካ ዝመርሕን ዘሰላስልን እኳ እንተዘይኮነ፣ መሰል ኩሎም እምነታዊ ኣምልኾታትን ህዝቢ ኤርትራ ክሕለውን ካብ ክልቲኣዊ ምትእትታው መንግስትን ሃይማኖታዊ ትካላትን ነጻን ሃይማኖትን መንግስትን በበይኖም ምዃኑን ይኣምንን ከም ኩሎም ተቓወምቲ ፖለቲካውያን ሓይልታት ኤርትራ ይቃለሰሉን ዝብሉ ግብረ መልሲ ንሕቶታት ተሳተፍቲ ተዋሂቦምን እኹል ዕጋበት ከም ዝፈጠረ ተገምጊሙን። ድሕሪ ናይ ምሳሕ እንግዶት ሓጺር ዕረፍትን ብኣቦ ወንበር ሰልፊ ናህዳ ኤርትራ ሓው ዓብድራሕማን ጣሃ ኑር ፖለቲካዊ ኩነታት ዞባና ኣብ ትሕቲ ዝብል ኣርእስቲ ኣብ ዞባ ቀርኒ ኣፍሪቃ ኤርትራ ምስ ጎረባብታ ዘላቶ ኩነታት፣ ጥምረት ሃገራት ዓረብን ቀጠር ምስ ኤርትራ ዘሎ ኩነታትን፣ ሓደገኛን ተወላዋልን ዘይእመን ፖለቲካዊ ውሳነታትን ፍጻመታትን ስርዓት ህግደፍ ዝድህስስ ብህሉው ጭብጣዊ ፍጻመታትን ገምጋማዊ መጻኢ ሓደጋታቱን ተሰንዩ ቀሪቡ። ሓው ዓብድራሕማን ጣሃ ኣብ ዘቕረቦ ጽሑፍ፣ ኣዕናውን ዘይሓላፍነታውን ከይድታት ገባቲ ስርዓት ህግደፍ ንሃገርና ኤርትራ ናይ ኲናት ዞባን መናሃርያ ዓውደ ኲናትን ገይሩ፣ ምንጪ ገንዘባዊ ረብሓታቱ ከኻዕብተላን ካብ ዝጅምር ሓያል ዓመታት ዘሕለፈ ምዃኑን፣ መሬት፣ ወደብን ደሴታትን ኤርትራ ካብ ኣፍልጦ ህዝቢ ኤርትራ ወጻኢ ብዝኾነ ኢደ ወነናውን ደረቐኛን መንገዲ ከካርን ከማስሕን፣ ሃገር ጨራሪምካ ምጥፋኣ ተዋፊሩ ምህላውን፣ ጽባሕ ጽባሕ ዝሕደስ ጦረኛ ባህርያቱ ዝያዳ እናባእሰ ይመጽእ ከም ዘሎን፣ ሕጂ እውን መንእሰያት ኤርትራ ንግዱድ ኲናትን ሳዕቤናት መስዋእትን ፍሩዳት ወይ ትሑዙያትን ሕጹያትን ይኾኑ ብምህላዎም፣ ደው ኢልካን ደጋጊምካን ብኣንክሮ ክሕሰበሉ ክንሓስበሉን ዘለና ጉዳይ እዩ ክብል ኣተሓሳሲቡ። ንፖለቲካዊ ኩነታት ዞባናን እንኮሰባዊ ስርዓት ኢሳያስ ውልቀ ስሱዕን ገፋጥን ሽህዋቱ ንኸርዊ፣ ህዝብናን ሃገርናን ለኪሙ መጻኢታትና ናብ ዘይጭበጥ ኩነትን ተዓደይቲ ኣዕነውቲ ጉዕዞታቱ ይገብረና ምስ ምህላዉ፣ ኩሉ ፈታዊ ህዝቡን ሃገሩን ዝኾነ ደላይ ፍትሒ ሓላፍነት ክስምዖን ንመጻኢ ድሕነት ነብሱን ህዝቡን ሃገሩን ግዲኡ ንምግባርን ሕድሪ ሰማእታቱ ንምፍጻምን ግዜ ከይበልዐ ተወዲቡ ክነጥፍ ጻውዒታቱ ኣመሓላሊፉ። ኣብ መወዳእታ ንመዛተዪ ዝቐረበ ጽሑፍ ብሓው ዮሃንስ ኣስመላሽ፣ ኣቦ ወንበር ኤርትራዊ ስምረት ንዲሞክራስያዊ ለውጢ ዝተዳለወ ኣተሃላልዋ ደንበ ተቓውሞን ብድሆታቱን መጻኢ ዕድላቱን ዝብል ዛዕባ ኮይኑ፣ ሓው ዮሃንስ ኣስመላሽ ኣብ ዘቕረቦ ሰፊሕ ውልቀ መጽናዕታዊ ጽሑፉ፣ ብሕውነታዊ ሰላምታን ሰልፊ ናህዳ ኤርትራ ንስለቲ ዘዋደዶ መዛተዪ መድረኽ ምስጋና ብምቕራብ ድሕሪ ምፍላሙ፣ ንዘይቅርዑይ ህሉው ኩነታት ደንበ ተቓውሞን ኣብ ቅድሚኡ ዘሎ ብድሆታትን መጻኢ ዕጫታትን ብኣርእስቲ፣ ንኡስ ኣርእስትታትን ነጥብታትን ከፋፊሉን ዘርዚሩን ከቕርብ እንከሎ፣ እዚ ዛዕባ እዚ ኣዝዩ ኣገዳስን ሰፊሕን ኣብ ርእሲ ምዃኑ፣ ብቐጻሊ ናይ ሓባር ምይይጥ ዝምዕብል እምበር፣ ብናይ ሓደ ሰብ መደረ ንዓመታት ከሳቕየና ዝጸንሐ ሽግር ፍታሕ ዘምጽእ ከም ዘይኮነ ብምግላጽ፣ ቀንዲ ሕመቓት ደንበ ተቓውሞና፣ ትርግታ ልቢ ህዝብና እናሰማዕና፣ ጽልዋታት እናሕደርና፣ ብቐረባ ቃልስታትና ይኸይድ ብዘይምህላዉን ምስሓዉን፣ ፖለቲካዊ ፍልልያት ዘየንጸባርቕ ብዝሒ ውድባት፣ ናይ ኣተኣላልያ ግርጭታት ድኽነት፣ ክትመርሕ ናይ ምድላይ ርእሰ ሕብጠት፣ ፍልልይ ናይ ፖለቲካዊ ዕዮን ኣወዳድባን ዘይብሎም ውድባት፣ ካብ ምቋም ስትራተጂካዊ ግንባር ጀሚርካ ክሳብ ምትሕንፋጽ ዝኸይድ ዝምድናታት ዘይምህላው፣ ሓርፋፍ ሕድሕዳዊ ዝምድናታት፣ ኣብ ዘሰማምዑኻ ነጥብታት ክትሰርሕ ዘይምኽኣል፣ ንጸላኢኻ ኣክንዲ ምቅዋም ንኸማኻ ተቓዋሚ ምቅዋም፣ ኣብ ዘይውራይካ ምውዓልን ሕድሕዳዊ ህልኽን ዕንቅፍትን፣ ምፍንጫላት፣ ክትዕብልል ምድላይ፣ ጉድለታት ኣክንዲ ምምላእ ወይ ምሕጋዝ ነቓፊ ጥራሕ ምዃን፣ ንኣወንታውን ኣሉታውን ሸነኻት መሻርኽቲ ከም ናትካ ዘይምውሳድ፣ ሓባራዊ ወፍሪ ብኻልኣዊ ደረጃ ርኢኻ ኣብ ውድብካ ምሕጻር፣ ምስ መሻርኽቲ ምዕሩይ ተሳትፎ ዘይምህላው፣ ካብ ልሙድ ኣተሓሳስባናን ኣሰራርሓናን ዘይምንጋፍ፣ ወዘተ ምዃኖም ጠቒሱ። ከም ውጽኢት ናይዚኦም ዝተጠቕሱ ዘይቅዱዋት ወይ ርኡያት ሕመቓት ደንበ ተቓውሞ፣ ንጸላኢ እፎይታ ምልጋስን ዕምሪ ምንዋሕን፣ ወጽዓ ህዝቢ ምንዋሕን ተስፋታት ምሕራምን፣ ምርባሕን ምድቓቕን ውድባት፣ ምፍራስ ናይ ሓባር ጽላላት፣ ምሕዝነታትን ስምረታትን፣ ኣብ ፍጹም ደውታ ምውዳቕን ምድኻም ናይ ቃልሲ መንፈሳት ካብ ዝተራእዩን ዝቕጽሉ ዘለዉን ዕንወታት ቆናጪልካ ዝግለጹ ኮይኖም፣ ኣተሃላልዋና ገምጊምና፣ ኣብ ቅድሚ ደንበ ተቓውሞና ዘለዉ ብድሆታት ሰጊርና፣ መጻኢ ዕድላት ሓፋሽ ህዝብና ክነጸብቕ እንተኾይንና፣ እንታይ ክንገብር ኣለና ኢልና ኣዕሚቕና ክንዝቲ ግቡእን ግድንን ምስ ምዃኑ፣ እንታይ ይገበር ንዝብል ንዝስዕብ ርእይቶ ኣቐሚጡ። ሓድነት ደንበ ተቓውሞ ግድነታዊ መድረኻዊ ጠለብ እምበር ናይ ምርጫ ሕቶ ኣይኮነን። ወይ ሓቢርና ንዕወት ወይ በበይንና ፋሕ ኢልና ከም ዘለናዮ ኣብ ስደት ንበሊ። ኣብ ውሽጢ ሃገርና ኤርትራ ድማ ባህርያዊ ምዕባለ ዘምጽኦ ለውጢ ኣሜን ኢልና ተቐቢልና ምኻድ እዩ። ናይ ተቓለስቲ ምርጫ እቲ ቀዳማይ ምርጫ እዩ። ንቓልሲ ዝመረጸ እንኮላይ ንሓድነት ክመርጽ ኣለዎ። ከመይሲ እቲ ሓደ ብዘይቲ ሓደ ንቕድሚት ክኸይድ ኣይክእልን። ኣብ ናይ ኤርትራ ፖለቲካዊ ኩነታት ናይ ተቓለስቲ ድርኺት ተፈጥሮኣዊ ባህርያዊ ምዕባለ ሒዙ ክኸይድ ዝመርጽ ድማ ንተቓለስቲ ከይዓንቀፈ ጸግዑ ክሕዝ እዩ ዝምረጽ። ቃልሲ መሪጹ ግን ሓድነት ደንበ ተቓውሞ ዝኣበየ ወይ ከኣ ባህርያዊ ተፈጥሮኣዊ ለውጢ እናተጸበየ ግን ብስም ኣካል ደንበ ተቓውሞ እንተሰርሐ ኩሎም ዓንቀፍቲ እዮም። ብቐጥታ ይኹን ብተዘዋዋሪ ከኣ መጋበርያ ስርዓት ህግደፍ ምዃኖም ኣይተርፍን። ኣብ መወዳእታ ሓው ዮሃንስ ኣስመላሽ ኣብ ዙርያ ዘቕረቦ ጽሑፍን ኣብ ህሉው ኩነታትን ኤርትራዊ ሃገራዊ ባይቶ ንዲሞክራሲያዊ ለውጢ ካብ ደውታ ኣውጺእካ ትንፋስ ሰኺዑ ዕዉት ካልኣይ ሃገራዊ ጉባኤ ንምክያድ ዓሊሙ ኣብ መንጎ ፖለቲካውያን ሓይልታት ክካየድ ዝጸንሐን ዝቕጽል ዘሎን ንሸሞንተ ኣዋርሕ መቀራረቢ ልዝባት ተኻይድሉ ክፈሪ ዘይከኣለ ንምዕዋቱ ጻዕርታትና ቀጻሊ ምዃኑ ብምግላጽ ካብ ተሳተፍቲ ንዝቐረበሉ ሕቶታት መሊሹን ሃነጽቲ ርእይቶታት ተቐቢሉን። ብኸምዚ ዝተገልጸ ሰፊሕን ዕዉትን ዝኽሪ መበል 68 ዓመት ሓርበኛ ኣቦና ሸኽ ዓብደልቃድር ከቢረ ንስለቲ ዘይመውት ረዚን ሃገራዊ ኣበርክቶኡን ክቡር መስዋእቱን ዓሚቕ ዝኽሩን ኣሰር ዝገበረ ብኣውሎ ዝተሰነየ ዜማ ብኤርትራውያን ስደተኛታት ስነ ጥበበኛታት ዓይነታ ምሕረተኣብን ቴድሮስን ከምኡውን ግጥምታት ተሳተፍቲ ደሚቑ ድሕሪ ምውዓሉ ብሃገራዊ ፍቕሪ፣ እምነትን ሓልዮትን መንፈሳት ተሳተፍቲ ተሓዲሱን ሕልና ተበራቢሩን ዝተመደበ ሰዓታት ሓሊፉ ኣማሲኡ ሰዓት 8 ናይ ምሸት ኣብ ትሕቲ ዝኽሪ ከቢረ 2017 ዝተዳለወ ሃገራዊ መዛተዪ መድረኽ ብሓድነትና ንድሕነት ህዝብናን ሃገርናን ንመጻእን ቀጻልነትን ብዘለዎ መንገዲ ካልኦት ፖለቲካውያን ሓይልታት ተመሳሳሊ ባይታ ንክፈጥሩ ለበዋታት ብምቕራብ ተዛዚሙ። እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ብልሒ ጭፈታ። ነዳይ ቃሕታ ህርፋኑ ክሓልም፣ ይሕለም ንኽሓልም ኣላቶ ሰፋሕ ዓለም። ንሕልሙ ኣብ ሃነይነይታ ዓለሙ እንታይ ግድና ወላ ዝደጋገም ከም ዊንትኡ ይሕለም። ጾር ሕልሙ ድማ ይሰከም። ሕልሙ እንተማዒሉሉ ሕሪኡ እንዳኣሉ ንኽሓልም ወላ ሓጊ እውን ይኽረመሉ። እንተ በዓል ሓቂ ኣብ ሓቂ ንስለ ሓቂ ወዳቒ ጽኑዕ ረጊጹ ዘይሃምም ኣብ ሓቁ እዩ ዝሳግም ዘይወሓጥ ኣይቁርጥም ብሃሰውሰው ኣይሕርቅም። ኣየ ነዳይ ሕልሚ ራዕሪዕካ ሓቂ ምሲልካ ናብቲ ዘይከውን ዘቢልካ። ነዳይ ነዳይ ሕጽሩ ሕጽሩ ከም መጋብሩ ሰማይ ጠንቂሩ ባይታ ጻሕቲሩ ሕልምን ጋህድን ንኽደማመሩ ደው ኢሉ ብድርጎኛ ተጸይሩ። በዓልቕ ድርጎኛ ቶብ ኢላ ተነፊሓ ሳሱላ ወቢኣ መወሰኽታ ሒኛ ዘየምሓረላ ወያ ፍሕኛ ተሮሽ ኢላ ክትነፍስ ክትውድእ ርሕቐታ ምስ ዓለበት ኣብ ዘይቤታ ተላቲማ ምስቲ በዓል ዘይለይታ ምስቲ ብልሒ ጭፈታ። ከቢረ ብልሒ ጭፈታ ግብሪ መፈለምታ ራኢ መኸተምታ ልዋም የለ ሰለምታ ከይርኢ ዕርበታ ዘቋመተ ንጊሓታ። ከቢረ ብልሒ ጭፈታ ጭፈታ እታ በሳዒት ኩዒታ እምቢታ ትብዓታ ኣንጉዓ ሓሞታ ሓቅን ትርን ሕመረታ እንተኹዒታ እህህታ ቃንዛ ስምዒታ ንብዓት መኻፍይታ። ከቢረ ነቲ ሕሱር ዕዳጋ ሸመትኡ ኣይንሕልና ኣይንነብሰ ስጋ ገልጠምጠም ፈተነ ውረድ ደይብ ነቲ ሰሚሩ ዘይለግብ ሓፋሽ ለኪምካ ግብ ኣይፋል እንኮ ዝኣፉ እምቢ ኣይፋለይን እወ እምቢ። መላሊሰ ይደግማ ንሳ'ያ እታ ቃለይ ንሳ'ውን መመሊሳ ክትዓቢ። ንጎደሎ ንደፍደፍ ብሃተምተም ደርገፍገፍ ካብ ሜዳ ካብ ሩባ ናብ ገደል ከይጽደፍ የዒንቲ ነቲ ምሉእ መሊኤን ክሪኣ ክደሓና ካብቲ ንጣር ካብቲ ብናን እንገፈል መንገፍ። ንሉቕማጾ ንሕንፋጦ ንቁንጣሮ ንጭባጦ ይትረፍ ከስዐ ክመልእ፣ መዲድ ኮራርምቲ እኳ ዘየዕግብ፣ ደሓር ድማ ሕልና እምበር ከብዲ ደኣ መዓስ ይጸግብ? ከስዐ ሰብ ዝጸግብ እንተነይሩ፣ ቁርሲ ምኣኸሎ ከይለከመ ምስሑ ድራሩ። ጉዳም ተሓቢልለይ ያኢ፣ ነዚ ጫውጫውታ ዝበዝሖ፣ ደድሕሪ ንፋስ ጉያ ጥባሕ እኳ ንዘይበጽሖ፣ እንታይ ኣላህልሆ? ከቢረ፣ ከቢረ ልሳኑ ዘይወተፈ፣ ፍናኑ ዘይነገፈ፣ ኢደ እግሩ ዘይጠርነፈ፣ ብፍርዙናት ዘይተሰነፈ፣ ከቢረ ስሕታን ዘይለኸፈ፣ እምንትኡ ዘይዓጸፈ፣ ዓራት ስቕሎ ዘይሃረፈ፣ ንእዲ ቤቱ ገዲፉ፣ ኣሳጊሩ ንሽዋ ዘይተሃንፈፈ። ከቢረ፣ ከቢረስ እምበር፣ ኣብታ ዘፍቅራ ቤቱ፣ ምስታ ክብረቱ፣ ምስታ ርዝነቱ፣ ሓመድ ምድሪ ቤቱ ነጊፉ፣ ማእሱ እንድዩ ተነጺፉ። ከቢረ፣ ነገር ክጸፍፍ፣ ግምጃ ኩሉ ክተርፍ፣ መዓስ ማይ ሓቒኑ? ከቢረ ደኣ ንዓንተራት እንድዩ ኣድኒኑ፣ ማይ የዕሚቑ፣ ብፍሽለት ኣሕኒኹ፣ ሓፋሽ ኣዕኺኹ፣ ዝባን እዩ ዝሓደረ በሪኹ። ከቢረ፣ ከቢረ እቲ ዘይተጸውየሉ፣ ልቢ ሓፋሽ ዝሰፈሩ። ከቢረ፣ ከቢረ መዓስ ጉንቦ መሸላ ኣብ ሒሊል ኣንጠልጢሉ። ከቢረ መዓስ ዘንጊ ራኢኡ ኣብ ህዋ ሸኺሉ። ከቢረ ደኣ፣ ከቢረስ እምበር ንብዱላት ኣስሚሩ ሃገር እንድዩ ተኺሉ፣ ሓፋሽ ዝነብረሉ፣ ተኸባቢሩ ዝጥርነፈሉ፣ ተጠርኒፉ ዘመስግነሉ። ከቢረ ደግለል፣ ከቢረ ገንሸል፣ ኣይትርኣዮ ኣይትስምዓዮ፣ ቃልካ ክንቀል፣ ባርነት ክትከል፣ ጎነቕ ዓጋም፣ እሾኽ ተጎርባ ክሕዘል። ከቢረ፣ ኣይትርኣዮ ኣይትስምዓዮ፣ ግዜ ኸይዱ፣ ግዜ ተመሊሱ፣ ነዳይ ተነቒሉ፣ ልኡኽ ሓድጊ ነዳይ ፈዳይ ተተኺሉ፣ ሓጎስና በሪዱ፣ ሕሰምና ደጋጊሙ ነጊዱ። ከቢረ፣ እቲ ኣሰርካ ዝኣሰረ ዓረ፣ ተዳህሊሉ ውሕጅ ክሰግር ኢሉ፣ ንዘይሕዘል ፋንድያ ኩቦ ሓዚሉ፣ ንሱ ጥሒሉ፣ ወዮ ፋንድያ ኩቦ ጸምበለል ኢሉ፣ መዓስ እዚ ኣኺሉ፣ ንዓረ ተገዲሉ፣ ፋንድያ ኩቦ ኪኖ መናኸሲ፣ ጊድጊዳ መጠፍዒ፣ እኳ ሰረት ዘይከውን ምስ ሰገረ፣ እንሀ ይጥልቕ ይሕንሕን። ከቢረ ኣይትርኣዮ ኣይትስምዓዮ፣ መሓውር ዘይብሉ ተመን፣ ሓቒፉ ሓቂ ዘይብሉ መእመን፣ ፍትሒ ዘይብሉ ሊበን፣ ፍረ ነሲእዎ ነዚ ዘበን፣ ወዲእና፣ ወዲእና እወ ኮይኑ በዓል ዘመን። መስተንክር ግርምቢጥ ነገሩ፣ ዓዲ ብዓዱ ሓሲሩ፣ የሕሊፉ ክብሩ፣ ሕሰም ጸይሩ፣ ዱላ ዝድራሩ፣ ሕልፊ ዱላ ትሕቲ ባይታ ምሕዳሩ። ሰበረ ብርኪ እንተሰበረ፣ እንታይ ዘይገበረ፣ ባህሪኡ እንድዩ ዝገበረ። እቲ ዘይሕንገር ምስ ተሓንገረ፣ ስቕታን ዕዛመን ምስ ሳዕረረ፣ ማእገር ሰሪሩ ንርእሲ እንተወቐረ፣ እንታይ ዘይገበረ፣ መዕበይኡ እንዳኣሉ ዝገበረ። እቲ ዘይዓላዊ፣ እቲ ዘይቀዳዊ፣ እቲ መሕሰሪ፣ እቲ መጃጀዊ፣ እቲ ብኢዱ፣ ብኢዱ ኣይግዱ፣ እከይ ጸሚዱ፣ ሕሰም መንግዱ፣ ሓፋሽ ኣብ ምሕዋዩ፣ መሊኡ ኣብ ምጥዓዩ፣ ዝስለብ ሰሊቡ፣ ዝዕምጠር ዓምጢሩ፣ ንርሒብ ኣጽቢቡ፣ ብኢዱ ኣይግዱ፣ ንረዘንቲ ኣቕሊሉ፣ ንውልቁ እንዲ ኸቢዱ። ከቢረ ደግለል፣ ከቢረ ገንሸል፣ ኣይትርኣዮ ኣይትስምዓዮ፣ ሓድግኻ ገሊኡ ብሰሃራ ኣጽሊሉ፣ ገሊኡ ብስሕለት ተዘጊሉ፣ ገሊኡ መዓሙቕ ቀላያት ጥሒሉ፣ ፍንጫሕ መሰንገሊኡ ምስ ብኢዱ ሓኪሉ፣ ሞት ከም ዘይተርክበሉ፣ ሞት ሓዊ ደጒሉ፣ ሓምሓም ዘቢጥሉ፣ ኣብ ሞቱ እውን ኣኽዲዱሉ። ወዮ ጓና ደመቓድሕ ኣውያቱ ነቲ ዘይንቡር ሞቱ ዓዒሉ ኣድሂሉ ካብን ናብን ኣጓዊሕሉ ነቢዑ ሓዚንሉ ሕልንኡ ደርሚምሉ ንመግደራን ዕልመትን፣ እወ ንመግደራን ዕልመትን እናሻዕ ዝመውቕ ሓዘን ዕፎየ ዕፎየ ከም ተባህለሉ መተንፈሲ መላገሲ ዘይብሉ ሞት በርኪቱስ ንህ ዓሚርሉ ተተመኽልዩ እናኸተረ እናሻዕ ግደየሉ። ኣነን ንስኻንከ ኣብ ኢድ ብኢዱ ዘየለና ኣይንርእሲ ኣይንኸርሲ መሕሰር ነብሲ ክፋእ ሕሰምና ክነቋሲ ኣነን ንስኻን ኣብቲ ዘየርብሓና ብሓደ ዘየንብረና ነገር ሓደን ክልተን ጫሪዳ መንገዲ ከይንካወን ዝብትን ተነቒትና ክንተፋነን ሓፋሽ ንሕዝን ኣይንኸውን መድሕን ሓፋሽ ንሕዝን ሓዚኑስ መዋእል ክቓዝን ዶስ ጸገምና ንለሊ ብጽጉማትና ከይንበሊ ከም ብልሒ ጭፈታ መከራና ክንገርሕ ሕሰም ሓውና ሕሰምና እንተኾይኑ ወጽዓ ህዝብና ወጽዓና እንተኾይኑ ማንቲለ ናብዚ መሸንጎጋ ናብቲ ከይንኸውን ንሕበር ደኣ ሓደ ንኹን ግዜ እውን ክምልስ ክኸውን ቀዳውን ዓላውን ግዜ እውን ክምልስ ክኸውን ቀዳውን ዓላውን። እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ግዴታዊ ምጽንባር ብሄራት ኣይንቕበልን። ቅድሚ ኩሉ ህዝብን ሃገርን ንምድሓን ንቃለስ። እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ዝኸበርኩም ሰማዕትና፣ ናይ ሎማዓንቲ ፈነወና በዚ ዛዚምና ኣለና። ደሓን ቀንዩ።